سلام سنين عقمون فنوانات كاتاتلو خبرات تعزتنا نلوم سوني شمونت سنة كلتشن عيسان شدشن تدالوا حدي زيناتات عزلكم قريبا له مقتالكم بخبر عدم فلما كانت بتاتو بريزنت إسياس أفوركي ناب قبط مقشة أكايدو على فوق تادرها حيلي إثيوبيا فيد مارشال برهانو جولا متنقات هايبو داقالو ننيالا نمكلخل زاعتو وقال دحل مفشالو قجلة انقلتي سوغيغو ሚኒስተር ምክልኻል አሜሪካ ኤሮፓ በስደተኛታት ተወሪራ ኸብል ነቂፉ ትራምፕ እስራኤል ንዘተ አሜሪካን ኢራን ከይተተዓናቀፎ አጠንቂቆ እስራኤል ኣብ ምዕራባውን ማእከላይን ኢራን ዕላማታት ከም ዘወቃዓት ገሊጻ ናስታት ክልተ ኣዋልዕ ብመጡኑ ሃዲኡ ዝነበረ ግጭት ማእከላይ ምብራቅ ዳግማይ ተወልዕሎ እዝን ካልእን ብዝርዝር ሒዘልኩም ከቅርቤ ክትከታተሉ ንበኽብሩ ኣደም بريزنت إسياس أفوركي مسمزنو بريزنت جبس عبد الفتاح السيسي نمزرب تمار دحل قطري ناب جبس خمس جشة منيستر زينا إيرترا أتو يمانا قبر مسكال عبيرو بريزنت إسياس أبت نسلسة معتاد صنح وقعو مغشو أبكتي أو ركبات كتبان كال زاتو كورا زرب كم زكاية تفليتو كلتين بريزدنتات نقلنا أفريقيا بزملكات هقداس قدات بزيادة خزاربو مخانو زقلت مغلتي دحل قيح بحري كمون معبالتات ماكلاي مبرق بسفع خزاربو مخانو يمانا قبر مسكال أما مغلتي حبيرو بريزدنت إسياس قدما مستر أبا حمدن جنرالاتون تاريخاو تصلاتنا أبساتات جمرو نايت امدو وفري ببانداتات دك هاجرن سلام إثيوبيا خزرقو مزعاتكو حالتات مزكايدو زلو رؤي تصابو خنصبر بمولا عمنا تدالينا لنا أبزبوللو زلو سالستي زغيش زلو بريزنت إسياس أبز حلفة تقمتي أب قبطي نحا مجتمعات عدات بمكيات مس بريزنت عبد الفتاح السيسي ترغيبو كم زتي ذكر وتم كنت مرحتي أبركبهم بزعبا زباو معبالتان تصتاو حسنت كيح بحرن أبستزارلبلو وان بريزنت السيسي هاغرو نوللاونت كزاتاون حدنت ايرتران مدغاف زلوا صنع توفاينت دغيمو اراغاغيص منبارو يذكر كما قصلتو خا ايرتران غبصن بقدام 16 ግንቦት አበስመራ حبراو مسمرات مراخم نمعبالن متأسارن ودباتن اب قيح بحرن محيالن وقعو سمع متعبار مغعزا بحري فريمم نيروم ኣብታ መቀበላጋሽ ደንደን ዝተኻይደ ናይ ምፍራም ስነ ስርዓት ፕሬዝደንት ኤርትራ ኢሳያስ አፈወርቂን ላዕለዎት ሰበስልጣን ኤርትራን ግብፅን ተራኺቦም ነይሮም ኣብዚ ወንዚ ኣሞንጎ ኤርትራን ግብፅን ብደረጃ መራሕቲ ይኹን ሚኒስትራት ጽዑቕ ርክባት ይካየድ ምህላው ይፍለጥ ኣብ መፋርቕ መያዝያውን ብሓላፊ ቁጠባዊ ጉዳያት ህግደፍ ሓጎስ ገብሪ ህይወት ዝምራሕ ልኡኽ ኤርትራ ምስ ግብፃውያን ሚኒስትራት ወፃኢ ወፍሪ ንግዲ ኢንዱስትሪን መጓዓዝያን ኤሌክትሪክሲቲን ሕርሻን መሬትን ከምኡውን ሓለፍቲ ትካላት ባንክን መድሃኒትን ተረኺቦም ከም ተዘራረበ يذكر بريزنت إسياس أفورك بوغنو إيرترا مسكوبانا قبطي أبصلاتات ساعات مقوعزي عدنان حبراو لمعات بروجكتات كسرح دلوتو مخانا عبيرنيريو على فوق تهدروا حيلي إثيوبيا فيد مارشال برهانو جولا بشدشة سنة كلتشان عيسان شدشن أبستغايدن ناي موكونات ممرقتا سنة ساعات عبلعلتي كيدان تصمدو استبالة من قصة أسترير وتهدروا متقاتا يبولو برهانو جولا نتتصمدو تبايلو زتصو عزلو سبسب نهاجرا ورفعة زواود حنتن إثيوبيا زغنع قتاو سقعت كم زخنة قاليتو اتمقصاص إثيوبيا نبحري كي تبصح نمدرات كاب زغبر تاريخاو صعتا استفلي خمس يكونه بمتقاس ناي طفات حيلتات كبل فريجولو حدش تمرقت وتهدراو مكونات نتهاجر كاب زخنه يكون حدغا كلاخلو كل غزي دلوات كخونو صويعو از مغلص زمصلو مستي إثيوبيا ناب أف دغ بحر نمركاب تغبر زلا صعاتات نابنت مس سوماليلاند استغبر سمع تتعايزو اب قيح بحري قنا افريكان زلو دبلوماسياዊ وطري ناغدد اب زخدلو زلو اوانيو اما حبراو مراخبيتات بوليتيكا مدرخ صمدو زبسم كلعل كله مبزحتو غزي اب كل تግራይ مس ጎረቤት ሀገር ኤርትራ ዘሎ ርክብ ወይ ምቅራም ንምልካት ዝጥቀምሉ ፖለቲካዊ ቃልዩ ኢትዮጵያ ሰራዊታ ዘመናዊ ድልውነት ከም ዘለዎ ብምግላጽ ካብ ውሽጥን ወጻእን ዝመጹ ናይ ጸጥታ ስጋኣታት ንምምካት كم تسرح بتداغامي تقلد صنعها ازناي برهانو جولا مغلصي اتفدرالو منغستي نتا اب سميناو خفال تهاجر اب زوبا قنا افريكان زمعبل زلو حدش بوليتيكاو خيدانات بعابي طنقاقه سغات نكاتاتلو خم زلو زريو زو خمزيلن كله منغست فدرال نايتا اكايدو زنبره دبداب مقصلتات مال سنبتون اب كباب شرارو داغماي دبداب درون كم زكايده تفليتلو بتتفصم متقعت درو زموته وي دما زقوسله سب زاغيت ايتفلطن زلو ሚኒስትር ዜና ኤርትራ አቶ የማነ ገብረ መስቀል ኣብ ማሕበራዊ መርበብ ኤክስ ኣብ ትዊተር ኣብ ዘውፅኦ መግለጺ ኤርትራ ብሓፈሻ ጉባኤ ውድብ ሕብራት ሃገራት ንክልተ ዓመታት ኣብ ቁጠባውን ማሕበራውን ባይቶ ከተገልግል ተመሪጻ ኸብል ገሊጹ እቲ ሚኒስትር ኣብ መልእኽቱ እዚ ብሓቂ ንቡርን ዝግባእን ፍጻሜ እዩ ኤርትራ ኣብቶም ቀንዲ እማመታት ዕላመታት ቁጠባውን ማሕበራውን ባይቶ ማለት ዘላቀይ
ልምዓትን ሽርክነት ምትሕባርን ዘለዎ ዓወታት ኣለይቲ ብቕዓታት ንኹሉ ጎዲሉ ኤርትራ ኣብ ዓለማውን ዘባውን ምትሕባር ሽርክነት ዘለዋ መትከላውን ድልዱልን መርገፅን ብመዓልነት ፖለቲካዊ ናጽነት ዝተሰረተ እዩ። ውደት ዘለዎ ፀግዕነት ወይኒ ናይ ወፃኢ ሓይልታት ከምኡውን ልኡኻት ተኣዘዝትን ኮንካ ንምስራሕ ምውጋድ ከምኡ ማሕበራዊ ፍትሒ መሰረት ዝገበረ ዘላቂ ልምዓታዊ ንምስጓም ዘለዎ ጽኑዕ ተወፋይነት ኣብ ዝተወሰኸ መብርሂ ዘሎ ኣይኮነን ክብል ይገልጽ። ቁጠባዊ ማሕበራዊ ባይቶ ሓደ ካብቶም 6 ቀንዲ ኣካላት ውድብ ሕቡራት ሃገራት ኮይኑ ኣብ ዓለም ለኻዊ ቁጠባዊ ማሕበራዊ ኣከባባውን ጥዕናውን ትምህርታውን ጉዳያት ዝሰርሕ ዓብይ መድረኽ እዩ። ኤርትራ ኣብቲ መድረኽ ክትመረፅ ምኽኣላ ድምፃ መትከላን ኣብ ሃገራዊ መድረኽ ዓብይ ጽልዋ ከም ዘለዎ ዘርኢ ይብል። ዓብደርሒም ዳጋሎ ንንያላ ንምክልኻል ዝኣተወ ቃል ድሕሪ ምፍሻሉ ንሓደ ጉጅለ ጠንቆልቲ ሰጊጉ። ሓደ ፍሉይ ምንጪ ፕላትፎርም ሻሂድ ዓያን ከም ዝሓበሮ ሚሊሻ ስድራቤት ዳጋሎ ኣብ ዝሓለፈ እዋን ዓወታት ንምምፃእ ንመራሕቲ እቲ ሚሊሻ ብጥንቁልና ሓይሊ ንምሃብን ከምኡውን ንከተማ ንያላ ካብ ናይ ኣየር መጥቃዕቲ ንምክልኻልን ካብ ዝተፈላለዩ ሃገራት ኣፍሪቃ ዝመፁ ፍሉይ ኣሃዱ ዝተባሃሉ ጠንቆልቲ መተንበይትን ምጥቃሙ ተፈሊጡ። እቶም ኣባላት እቲ ጉጅለ ዝተፈላለዩ ክትባት ስነስርዓት ምክልኻልን ክንገብር ንኽእል ኢና ብምባል ብርክት ዝበለ ገንዘብ ተዋሂቦም ነይሩ። ይኹን እምበር ኣብ ባይታ ዝተረኣየ ውፅኢት ግን ካብቲ ዝተገበረሉ ቃል ኣዝዩ ዝረሓቐ ኮይኑ ተረኺቡ። ዓብደርሒም ዳጋሎ እቲ ጉጅለ ነቲ ተፀዋዓሉ ዕላማታት ኣብ ምዕዋት ድሕሪ ምፍሻሉ እቶም ጠንቆልቲ ክስጎጉን ኣብ ኢዶም ዝነበረ ገንዘብ ክውረስን መምርሒ ኣመሓላሊፉ። ሚኒስትር ምክልኻል ኣሜሪካ ፔት ሄግሰን ኣብ ፈረንሳ ኣብ ዝኽሪ መዓልቲ ዲደይ ኣብ ዘስምዖ መደረ ብስደተኛታት ተወሪረን ዝበለን ሃገራት ኤውሮጳ ነቒፉ። ሄግሰን ሓይልታት ኪዳን ኣብ 1944 ነቲ ብናዚ ዝተጎብጠ ኤውሮጳ ሓራ ንምውፃእ ንገማግም ባሕሪ ፈረንሳ ዝተቋፃፀሩሉ ዝኽሪ ድሕሪ 82 ዓመታት ኣብ ኖርማንዲ እዩ ተዛሪቡ። እቲ ዘሕዝን ግን ሎሚ ዝተፈላለዩ ገማግም ባሕሪ ኤውሮጳ ብዝተፈላለዩ ሓደገኛ ስነ ሓሳብ ይውረር ኣለዉ ይብል ሄግሰን። ኣብ ገማግም ባሕሪ እስፓኛ፣ ኢጣልያ፣ ግሪክ፣ ቡልጋርያ ጀላቡን ሰባትን ይጥሕሉ ኣለዉ። ርእሰ ከተማታት ኤውሮጳ መዓስየን ብዛዕባ ዝወራር ገለ ክገብራ። ስደተኛታት ኣብ መላእ ኤውሮጳ ዓብዪ ፖለቲካዊ ሕማም ርእሲ ኮይኑ ኣብ ዘለወሉ ተሪ ፖሊስታት ስደት ዘሰጉሙ ፖለቲካዊ ውድባትን መራሕትን ይበዝሑ ኣለዉ። ምምሕዳር ትራምፕ ስደት ከም ቀንዲ ኣካል ናይቲ ውሽጣዊ ፖሊሲ ኣጀንድኡ ገይሩ ዝረአዮ ኮይኑ ንኣኽበርቲ ኣካላት ዝኸውን ተወሳኺ ቢልዮናት ዶላር ክስላዕ ይሓትት ኣሎ። እዚ ርእይቶ ሄግሰን ላዕለዎት ኣባላት ምምሕዳር ትራምፕ ኣብ ልዕሊ ፖሊሲ ስደተኛታት ኤውሮጳ ዘስምዕዎ ሰፊሕ ነቐፌታ መቐፀልታት ጥራይ እዩ። ብዓርቢ ምክትል ፕሬዚደንት ኣሜሪካ ጄዲ ቫንስ ንሞቱ ዝሓለፈ ዓመት ኣብ ሳውዝሃምፕተን ብሩክ ዲግማ ብኻራ ዝተቐተለ ወዲ 18 ዓመት ብሪጣንያዊ ተማሃራይ ሄንሪ ኖዋክ ጃምላዊ ወራር ስደተኛታት ዘንቀሎ ምዃኑ ገሊጹ። ዳውኒንግ ስትሪም መንግስቲ ዓዲ እንግሊዝ መልሲ ሂቡሉ እዩ። ኣብ ዲሞክራሲና ኢዶም ከእትዉ ዝፍትኑ ሰባት ኢሉ ብምንቃፍ ስድራ ቤት ኖዋክ ሞት ውልዶም ካልእ ተወሳኺ ምምቃል ንምፍጣር ክውዕል ኣይደልን እዮም ክብል ይገልጽ። ሄግሰን ኣብቲ ኣብ ፈረንሳ ኣብ ዝሃበ መግለፂ ድሕሪ ዲደይ ኣብ ዝሓለፈ ዓመታት ገለ ርእሰ ከተማታት ኤውሮጳ ናጽነት ብናጻ ዝርከብ ከም ዘይኮነ ብምርሳዕ ነቲ ብኸቢድ መስዋዕቲ ዝተረኸበ ናጽነት ዕሽሽ ከም ዝበልኦ ወሲኹ ሓቢሩ። እቶም ነዚ ዝተቃለሱ ዝሞቱን ሰባት ንኤውሮጳ ናጽነት ኣምፂኦሙላ ይብል ሄግሰን። እቲ ተረኸበ ናጽነት በዚ ወለዶ መራሕትን ተቃለስትን ክዕቀብ ኣለዎ ወይ ድማ እቲ ተቃለሰሉ ዓላማ ግዝያዊ ጥራይ እዩ ነይሩ ኢሉ። ዲደይ እቲ ዝዓበየ ብባሕሪ ዝተፈተነ ወታደራዊ ስርሒት ኮይኑ ካብ ዓባይ ብሪጣንያ፣ ኣሜሪካ፣ ካናዳ ዝመፁ 10ታት ኣሽሓት ወታደራት ብሓንሳብ ኣብ ሰሜናዊ ፈረንሳ ኣብ ዝርከብ ኖርማንዲ ገማግም ባሕሪ ዝተኻየደ ወፍሪ እዩ። ፕሬዚደንት ኣሜሪካ ዶናልድ ትራምፕ ንፖሊሲ ኢሚግሬሽን ኤውሮጳ ብምንቃፍ ሃገራት ኤውሮጳ ብሰንኪ ቀንዲ በትኺ ስደተኛታት ናብ ሲኦል ይኸዳ ከም ዘለዋ ዝሓለፈ ዓመት ንውድብ ሕቡራት ሃገራት ገሊጹ ነይሮም። ቀዳማይ ሚኒስትር ዓባይ ብሪጣንያ ሰር ኬር ስታመር ከም መልሲ ናይዚ እቲ ፕሬዚደንት ዘስምዖ መደረ ቁኑዕ ኣይኮነን ክብል እንከሎ ዘሕጋዊ ስደተኛታት ብፍላይ ድማ ብንኣሽቱ ጀላቡ ንመትረብ ዓዲ እንግሊዝ ዘቋርፅ ግን ከም ቡድሆ ጠቒሱ። ናብ መሬት ኤውሮጳ ባሕሪ ዝኣትዉ ስደተኛታት ኣብ 2015 ኣብ ዝለዓለ ጥርዙ በፂሑ ነይሩ። ውድብ ሕቡራት ሃገራት ልዕሊ 1 ሚልዮን ሰባት ብማእከላይ ባሕሪ ከም ዝሰገሩ ገሊጹ። ኣብ መንጎ ሚያዝያ 2025 መጋቢት 2026 ብድምር 169,341 ሽሕ ስደተኛታት ናብ ዓባይ ብሪጣንያ፣ ግሪክ፣ ኢጣልያ፣ ስፓኛ፣ ቄጵሮስ ከም ዝኣተዉ ተገሊጹ። ካብቶም ባሕሪ ተሳጊሮም ናብ ኤውሮጳ ዝሰገሩ ሰባት እቶም ኣስታት 23 ሚእታዊት ናብ ዓባይ ብሪጣንያ ዝሰገሩ እዮም። ምምሕዳር ትራምፕ ንፖሊሲ ጸረ ስደተኛታት ቁልፊ መርገፂ ኣጀንድኡ ብምግባር ካብ ጥሪ 2025 ጀሚሮም ወከልቲ ትካላት ኣኽበርቲ ኢሚግሬሽን ጉምሩክ ኣሽሓት ኣሲሮም ኣለዉ። እስራኤል መጥቃዕታት ዝፈጸመት ትራምፕ ንቀዳማይ ሚኒስትር እስራኤል ቤንጃሚን ናታንያሁ ሕነ ከይፈዲ ድሕሪ ምጥንቃቕ እዩ። ትራምፕ ኣቐዲሙ እስራኤል ንቤይሩት ከይተጥቅዕ ዝሃቦ መጠንቀቕታ ዕሽሽ ብምባል ተቆጢዑ ነይሩ እዩ። ስጋኣት ትራምፕ እቲ እስራኤል እትወስዶ ዘላ ስጉምቲ ነቲ ኣብ መንጎ ኣሜሪካን ኢራን ዝካየድ ዘሎ ዘተ ከይተተዓናቕፎ እዩ። ማዕከናት ዜና ኣክሲዮስ ዝጠቐሶ በዓል ስልጣን ኣሜሪካ ከም ዝበሎ
ዘተ ኣሜሪካን ኢራንን ኣብ ናይ መወዳእታ ስምዕ ክበጽሕ ቀሪቡ ስለ ዘሎ ትራምፕ ንቤንጃሚን ኔታንያሁ ነቲ ጉዳይ ክጽበዮ ከም ዝነበሮ ተዛሪቡ። እዞም ክልተ መራሕቲ ኣብ ዝሓለፈ ሰሙን ርክባት ቴሌፎን ኣካይዶም ነይሮም። ትራምፕ በቲ እስራኤል ኣብ ልዕሊ ሊባኖስ ተካይዶ ዘላ መጥቃዕቲ ተቆጢዑ እናጨደረ ንኔታንያሁ ከም ተዛረቦ ዝገልጽ ገለ ጸብጻባት ኣይተነጽገም። ትራምፕ ቅድም ክብል ንፋይናንሻል ታይምስ ከም ተዛረቦ ቤንያሚን ኔታንያሁ ነቲ ምስ ኣሜሪካን ኢራንን ተካይዶ ኩሉ ስምዕ ክቕበሎ ክግደድ እዩ፣ ምክንያቱ ካልእ ምርጫ ይብሉን። እዚ ማለት ኩሉ ውሳነታት ዝውሰን ኣነ ንሱ ውሳነታት ኣይውስንን እዩ ዝብል ዘሎ። ትራምፕ ኣሜሪካን ኢራንን ኣብ ስምዕ ንምብጻሕ ኣዝየን ቀሪበን ከም ዘለዋ ጠቒሱ ከም ዝኽብል ፈለማ ኣይኮነን፣ ገናዊ መዛዘመይ ኣይረኽበን ዘሎ። ሰራዊት እስራኤል ናብ ሰሜናዊ እስራኤል ዕላማ ዝገበረ ማዕበላት ሚሳይላት ድሮናትን ኢራን ከም ዘምከነ ገሊጹ። ሓይልታት ምክልኻል እስራኤል ኣብ ሓያሎ ከባቢታት እታ ሳይረን ከም ተሰምዐ ወሲኹ ሓቢሩ። እስላማዊ ሓለዋ ሰውራ ኢራን ብወገኑ እቲ ስርሒት ሙሉእ ሰሙን ክቕጽል ምዃኑ ገሊጹ ኣሎ። ጸላኢ ክሳብ ዝዕገት ገበናታቱ ክሳብ ዘቋርጽ ንዝቕጽል 7 መዓልታት ን24 ሰዓታት ማዕበል ሚሳይላት ሰብ ኣልቦ ነፈርትን ክውንጨፉ እዮም ክብል ገሊጹ። ንመሬት ኢራን ዕላማ ዝገበረ ድማ ካብ ትጽቢት ንላዕሊ ዓናውን ልዕሊ ዓምን ምላሽ ክዋሃቦ ይብል እቲ መግለጺ። ብተወሳኺ እስራኤል ኣብ ምዕራባውን ማእከላይን ኢራን ዝርከቡ ወታደራዊ ዕላማታት ከም ዝሃረመት ገሊጻ ኣላ። ሓይልታት ምክልኻል እስራኤል ኣብ ቴሌግራም ኣብ ዘስፈሮ ጽሑፍ ቅድሚ ሓጺር እዋን ሓይሊ ኣየር እስራኤል ኣብ ምዕራባውን ማእከላይን ኢራን ዝርከቡ ናይ ተራዳራዊ ስርዓት ወታደራዊ ቦታታት ዕላማ ገይሩሎ ይብል። ኣብ ሰባት ብዛዕባ ዘውረዶ ጉድኣት ኮነ መጥቃዕቲ ዝተኻየደሎም ቦታታት ኣበይ ምዃኖም ዝርዝር ሓበሬታ ኣይተዋሃበን። እዚ ከምዚ ኢሉ ከሎ መንግስቲ ቴሌቪዥን ኢራን ነቶክታት ከም ተሰምዐ ጸብጺባ። እስራኤል ሓይሊ ኣየራ ኣብ ማእከላይ ምዕራባውን ኢራን ወታደራዊ ሾቶታት ከም ዝሃረመት ካብ እትገልጽ ንድሓር መንግስቲ ቴሌቪዥን ኣብ 3 ቦታታት ድምፂ ቦምባታት ከም ዘስማዐ ጸብጺቡሎ። እዚ መንግስቲ ቴሌቪዥን ኣብ ቴሌግራም ኣብ ዝዘርግሖ ጽሑፍ ኣብ ቴህራን፣ ተብሪዝን ኢስፋሃን ሓያሎ ቦምባታት ተሰሚዖም ኢሉ፣ ከምኡውን ኣብ ጥቓ ከተማ ካራጅ ቦምባታት ከም ተሰምዐ ጸብጺቡ። ብተወሳኺ ሓይልታት ምክልኻል እስራኤል ካብ የመን ናብ እስራኤል ዘቕንዐ ምውንጫፍ ሚሳይል ከም ዘለለየ ገሊጹ። እቲ ሓይልታት ምክልኻል ኣሃዱ ምክልኻል ስርዓት ኣየር ነቲ ሓደጋ ንምዕጋት ይሰርሑ ኣለዉ ክብል ገሊጹ። ዘ ታይምስ ኦፍ እስራኤል ከም ዝጸብጸቦ ኣብ መላእ ኢየሩሳሌም፣ ቴል ኣቢብ ኣብ ከባቢኡ ዝርከቡ ክፋላት ማእከላይ እስራኤልን ናይ መጠንቀቕታ ደውላት የቃልሑ ኣለዉ። ሓይልታት ምክልኻል እስራኤል ድሕሪ ዝገበሮ ገምጋም ኩነታት ሰባት ሕጂ ካብ ኩሉ ከባቢታት እታ ሃገር ካብ ዝተዓቐበሉ ቦታታት ክወፁ ተፈቒዱሎም ኣሎ ክብል ይገልጽ። ብተወሳኺ ኣብ ቴህራን ሰላማዊ ሰልፍታት ይካየዱ ኣለዉ። ነቲ እስራኤል ኣብ ደቡባዊ ከባቢታት ቤይሩት ዘካየደቶ መጥቃዕቲ ስዒቡ ኣብ ቴህራን ዝካየዱ ዘለዉ ናይ ደገፍ መንግስታዊ ሰልፍታት ዘርእዩ ስእልታት ይዝርግሑ ኣለዉ። ኣብቲ ሰልፊ ካብ ዘለዉ ሓያሎ ካብቶም ሰልፈኛታት ባንዴራታት ኢራንን ህዝቡላህን ሒዞም ይረኣዩ። እዚ ከምዚ ኢሉ እንከሎ ኢራንን ኢራቅን ኣብ ዞባዊ ወጥሪ እናገደዳ ኣብ ዝኸደሉ ዘሎ እዋን ክለኣየረን ዓፅየን። ኢራን ዞባዊ ስክፍታታት ጸጥታ እናሓየላ ኣብ ዝኸደሉ ዘሎ ስርሒታት በረራታት ሲቪላዊ በረራታት ዓብይ ምምዝባዕ ኣብ ዘጋጥሞ ዘሎ እዋን ክሳብ ተወሰኺ ሓበሬታ ዝወፅእ ምዕራባዊ ክፋል ክለኣየራ ከም ተዓፅወ ኣፍሊጣ። ኢራቅ ብወገና ኣብ ማእከላይ ምብራቅ ብቁልጡፍ ንዝምዕብል ዘሎ ተለዋዋጢ ኩነታት ሓደጋታት ድሕነት ብምጥቃስ ክለኣየራ ንግዚኡ ከም ዝዓፀወትሉ ኩሉ ትራፊክ ኣየራ ከም ዘቋረፀት ኣረጋጊፃ። እቲ ገደባት ኣህግራዊ በረራታት ርኡይ ምቅያር መስርሕ ምውሳኽ ምድንጓይ ጉዕዞ ከምኡውን ኣብ ልዕሊ ድሮ ውጥረት ዝመልኦ ዞባዊ መስመር ኣቪዬሽን ዝለዓለ ፀቕጢ ከስዕብ ትፅቢት ይግበር። ሰመዚ ክልቲአን ሃገራት ዳግማይ ንምኽፋት ዝሕግዝ ናይ ግዜ ገደብ ከም ዘየቕረቡን እዚ ድማ ነቲ ኣብ ዙርያ ህልው ኩነታት ዘሎ ዘይርጉፅ ዘጉልሕ እዩ። ኢራን ናብ ሰሜናዊ እስራኤል ሚሳይላት ድሕሪ ምውንጫፋ ናብ ማኣዲ ዘተ ክትምለስ ፕሬዚደንት ኣሜሪካ ዶናልድ ትራምፕ ተማሕፂኑ። ዶናልድ ትራምፕ ሚሳይላትኩም ተኪስኩም ኢኹም፣ እዚ እኹል እዩ ናብ ማኣዲ ዘተ ተመሊስኩም ውዕል ግበሩ ክብል ከም ዝተዛረበ ፎክስ ኒውስ ጠቂሱ። ዋሽንግተን ምስ ቴህራን ዝጸንሐ ግጭት ደው ንምባልን ክልቲአን ወገናት ዝተሰማምዕሉ ምቁራት ተጻብኦታት ንምቕጻልን ጽዑቕ ዲፕሎማስያዊ ጸዓታት ከተካይድ ምጽናሓ ይፍለጥ። ዝኸበርኩም ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ትገብሩ ብኽብሪ ዕድም ሰሰና እዩ።